ብሓሶት ካብ ምንባር ንሓቂ ምሟት። ቢርጋለም ፍስሃ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ንመራኸቢ ብዙሃን ሃገርና ካብ ዝብሕቱ ዛዕባታት ብዝለዓለ ክጥቀሱ ይኽእሉ እዮም ትብሎም ነጥብታት ዶ ምጠቐስክለይ ወይ ምጠቐስካለይ? ሕቶ ዳህሳስ ዛዕባታት ሚድያ ንምግባር ዝተበገሰ ወይ እውን ዳህሳሱ ኣፋሪቆስ ግምቱን ገምጋም ካልኦትን ንምጥቕላል ዝሓለነ ሓታታይ እንተጎነፈናስ ምላሽና ናይ ኣየኖት ነጥብታት የጠቓልል ይኸውን? ኣየናይ ጸግዒ ንሕዝ? እንታይ ንዝብል ሓሳባት ኬና ንግዛእ ብዘየገድስ፣ ኣብ ብዝሕን ኣርእስትን ዝህሉ ፍልልይ እውን ከም ርዱእ ተወሲዱ፣ ኣብቲ ነዊሕ ዝርዝራት ክህልዎ ዝኽእል መልሲ፣ ጉዳይ ኲናት፣ ዛዕባ እሱራት፣ ሕቶ ደገፍ፣ ማለት ከምቲ ናይ መራኸቢ ብዙሃን ጎፋንድሚ ንዝብሉ ነጥብታት ዝጽብጽቡን ዘወዓውዑን ዛዕባታት ክጥቀሱ ካብ ዝኽእሉ ኣብ ቅድሚት ምርካቦም ኣይተርፍን። እዚ ነጥብታት ብምልኣት፣ ማለት ሙሉእ ግዜአንን ኣቓልቦኦንን ዝወሰደ ሸፈነ ዝህባኦ፣ እተን ካብ ጠንቂ ናይቲ ኩሉ ዛዕባታት ዝኾነ ኣካል ርሒቐን ኣብ ስደት ዝርከባን ብኣብ ስደት ዘለዉ ሰብ ዋኒን ዝውነናን ምዃነን ምዝካር የድሊ። እምበኣር ኲናትን ወረ ኲናትን ናይ መዓልታዊ ዛዕባና እዩ ኮይኑ ዘሎ። ማለት ከም ህዝቢ ኣብ ኲናት ካብኡ ሒሹ እንተተባህለ ኸኣ ኣብ ትሕቲ ኣይ ኲናት ኣይ ሰላም ዝኾነ ናይ ምዩቕታን ሰንፈላልን ግዜ፣ ኣብ ትሕቲ ምግማቱ ዘይከኣል ደበና፣ ኣብ ትሕቲ ደውታኡ ዘይንጹር ዲማማ፣ ምስ ኣንፈቱ ዘይፍለጥ ንፋስ፣ ኣዝዩ ብዙሕ ዓመታት ካብ ምሕላፍና ዝነቐለ፣ ካብ ከምዚ ዓይነት ሃዋህው ነጻ ዝነበርናሉ እዋን ምዝካር ክሳብ ንሽገር ኢና ኮይንና ዘሎና። ብኸምዚ ምግላጽ እውን ይከኣል እዩ። ኣብዚ እዋን ውላድ፣ ኣቦ፣ ኣባሓጎ፣ ከምኡ እውን ውላድ፣ ኣደ፣ እናሓጎ ዝኾኑ ኣባላት ሓንቲ ስድራ ቤት ኣብ ዕድሚኦም፣ ኣብ ሕሉፍ ህይወቶም ካብ ኲናትን ወረ ኲናትን ዝነጽሀ ስእነትን ሞትን ሽቑረራን ኣደራዕን ዘይነበሮ ግዜ ነይርዎም እንተኾይኑ ክጠቕስዎ ዝኽእሉ እዋን የለን። ዕድል ገይሮም ንኣብነት ክጠቕስዎ ዝኽእሉ እንተተረኺቡ ኸኣ ኣዝዩ ቁንጣሮ እዩ። ንሱ እውን ከም ተስፋን ኣንፈት ናይቲ ክስዕብ እዩ ተባሂሉ ዝግመት ዝነበረ ራህዋን ቅሳነትን ደኣ እምበር፣ ንገዛእ ርእሱ ራህዋን ቅሳነትን እዩ ነይሩ ክበሃል ዝከኣል ኣይከውንን እዩ። ስድራ ቤታት ንወለዶታት ኣብ ከምዚ ዓይነት ህውከት ዝጥበሱላ ሃገር፣ ንናብርኣ ቀንዲ ዛዕባ መራኸቢ ብዙሃን ክኸውን እምበኣር ዘይንቡር ኣይከውንን። እቲ ሕቶስ፣ ከመይ ኢሉ እዩ ኲናትን ወረ ኲናትን ኣብ መንጎ ዜጋታት ሓንቲ ሃገር መካትዒ ወይ ኣብ ሓደ ነጥቢ ምምጻእ ዘይከኣለሉ ዛዕባ ክኸውን ዝኸኣለ ዝብል እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ካልእ ሓደ ካብ ቀንዲ ኣርእስታት ማሕበራዊ መራኸቢታትና ኮይኑ ዘሎ ድማ ዜና ማእሰርትን ምክልባትን ዜጋታት እዩ። ኣብ ኤርትራ ኣብ ዝሓለፉ ዓሰርታት ዓመታት ዜጋታት ብሰንኪ ሃይማኖቶምን እምነቶምን ተሓይሮም፣ ተሰዊሮም፣ ተገፊዖም፣ ህይወቶም ስኢኖም፣ ዘይንሶም ክመስሉ ተገዲዶም፣ ከምኡ እውን ካብ ሃገሮም ተባሪሮምን እዮም። ኤርትራ መራሕቲ ሃይማኖት እቶም ቀንዲ ተጠቃዕቲ ውልቀ መለኽቲ ካብ ዝኾነለን ሃገራት ዓለምና ቀንዲ ተጠቃሲት እያ። ንዝለዓሉ መራሕቲ ሃይማኖትን ተጠቀስቲ ሰብ ጸጋ ዕድመን ንቡር ዝኸልአትን እውን እያ። ቃሎም ስለ ዘይዓጸፉ፣ ካብቲ ዝኣምንሉ ፍንትት ምባል ስለ ዝኣበዩ፣ ኣብነት ቅንዕናን እምነትን ክኾኑ ስለ ዝሓረዩ፣ እታ ዘይትትካእ ህይወቶም ምእንቲ ኣርኣያነት ሂቦም እዮም። ካብዚ ብዝተፈለየ ብዙሓት ተኸተልትን መራሕትን ዝተፈላለያ ሃይማኖታት ነብሶም ፈትዮም ወይ ሰዲዖም መጋበርያ ዓማጺ ብምዃን ኣንጻርቲ ንኽተሎ ኢና ዝብልዎ ሃይማኖት ከይተረፉ ተጓዒዞምን ይጓዓዙ ኣለውን። ሕሉፍ ሓሊፍዎም ኣብ ልዕሊ ኣባላት ናይ ዝኽተልዋ ቤተ ክርስቲያን ንዘጋጠመ ጭቆናን ምክልባትን ማሕየርትን ኣብ ምኽሓድ ውዒሎም እዮም። ንጭቆና ምኽንያታዊ ከምስሉ ፈቲኖም እዮም። ናብ ቀጽርቲ ዝኽተልዎ እምነት ንፋስ ዓመጽ ክኣቱ ምኽንያት ንምዃን ፈትዮም እዮም። ኣብ ወጽዓ ወጊኖም፣ ዓይኖም ዓሚቶምን ኣእዛኖም ለኺኾምን። ጠበቓ ዓማጺ ንምዃን ግን ኣፎም ከፊቶምን መልሓሶም ወርዊሮምን እዮም። ኣበሳ ዓማጺ ካብ ምብዝሑን ካብ ምኽባዱን ዝተላዕለ ግን ንወጽዓ ሓፋሽ ምኽዋል ኣይከኣልን። እንተተፈተነ እውን ግዜ ይበልዕ እምበር ንሓቂ ኣይደፍንን፣ ኣይቀብርን እውን። ኣብያተ እምነታትን ህዝብን ኤርትራ ግን ክልተ ይወጽዖም። እቶም መንገዲ ሓቂ ዝኽተሉ መራሕቲ ብዓማጺ ክህደኑ ከለዉ፣ እቶም ፈተውቲ ነብሶም ከኣ ንዓማጺ ዘገልግሉ ምዃኖም እዩ። ቀጽሪ ሃይማኖታዊ እምነታት ንዓማጺ ዝምችእ እውን እዞም ክሳራታት ዝፈጠርዎ ሃጓፋት እዮም። እቶም ቅኑዓት ብሰንኪ ዓማጺ፣ እቶም ዘይቅኑዓት ከኣ ንስለ ዓማጺ ካብቲ ዝግብኦም ቦታ የርሕቑ ኣለዉ። ጉዳያትና፣ ጉዳይ ኤርትራን ህዝቢ ኤርትራን፣ በቲ እንተኸድካ ጸድፊ፣ በዚ እንተበልካ ቀላይ ኮይኑ እናሃለወ፣ ካብ ሓድሕድ ዝበኣሰ ዜናታት ደሃይ ውሽጢ ዓዲ ንማሕበራዊ መራኸቢታት ክብሕት ልሙድ ኮይኑ ኣሎ። እምበኣር፣ ብግፋን ግዴታን ብዛዕባ ዝእቶ ዘሎ ኲናት ዝተፈጥረ ሻቕሎት ገና ከይሰኸነን መብረ ከይረኸበን፣ ማሕበራዊ መራኸቢታትና ብዜናታት ማእሰርትን ምስዋርን መምህራንን መራሕትን ህዝቢ ናይ ዝኾኑ ዜጋታት ኣዕለቕሊቑ ቀንዩ ኣሎ። ብሓሳባት ክብድህ በዲሁ እውን ክረትዕ ዘይከኣለ ስርዓት፣ ከም ወትሩ በትሩ ኣልዒሉ፣ ሓቅን ርትዕን ረጊጹ፣ ብዓይኒ ስግኣትን ጥርጠራን ንዘዝጠመቶም ዜጋታት ሓደጋ ይወድቆም ኣሎ። እከይ ተግባር ኣብ ክንዲ ምውጋድ፣ ዓመጻ ኣብ ክንዲ ምጽያን፣ ነቲ እከይ እከይነቱ ዘለለየ፣ ነቲ ዓመጻ እውን ብስሙ ዝጸውዐ ዜጋ ምቕጻዕ፣ እቲ ዝቐለለን ርእሰ ኣማራጺታት ዝኾነን ዋኒን ኮይኑ ተረኺቡ ኣሎ። እዚ ተግባር ባህሪ ዓማጺና ካብ ዝኸውን ብዙሕ ዓመታት ሓሊፎም ኣለዉ። ዕድመን ህይወትን ብዙሓት ዜጋታት ወሲዱ ኣይኣኸሎን። ገና ኣዒንቲ ህዝቢ ምንቋር፣ ሚዛን ህዝቢ እውን ካብ ምምዝባል ኣይበኾረን። ምቕራይ እውን ወሲዱ ኣሎ። ምኽንያቱ ኣብ ጠመተ ዓማጺ ንምእታው፣ መንገዲ ቅንዕና ምኽታል፣ ድምጺ ሓቂ እውን ምቅላሕ ቀንዲ ምኽንያታት እዩ ኮይኑ ዘሎ። ህዝቢ ብፍርሕን ደንበርበርን ምእንቲ ክዕነድ፣ እቲ እንኮ ኣማራጺ ልሳን መማህራኑ ምዕጻው ኮይኑ ተረኺቡ ኣሎ። ህዝቢ ካብቲ ዝወርዶ ዘሎ ኣድራዕ፣ ካብቲ ዝርእዮ ዘሎ ዕንወት፣ ካብቲ ዝሓልፎ ዘሎ ሕሰም እናወዳደረ፣ እቲ ኣብ ሕሉፉ ዝኸፍአዩ ከምዚስ ኣይተራእየን ዝበሎ ወቕቲ፣ እቲ ዝሓሸ ምንባሩ ካብ ምግምጋም ዝተፈልየ ምርጫ ጨኒቕዎ ኣሎ። እቲ ዘዝኸፍአ፣ ዘዝበኣሰ፣ ዘዝሓሰመ ዝሓዘለ ወቕቲ ምውዳእ ኣብይዎ ኣሎ። ወዲ ሰብ ኣብ ዝመሰሎ ናይ ምእማን ሰብኣዊ መሰልን ሓርነትን እኳ እንተሃለዎ፣ ኣብ ኤርትራ ፍቑዳት ዝኾና ሃይማኖታት ውሱናት ብምዃነን፣ ከምቲ ኣቐዲሙ ዝተጠቕሰን ንማንም ቅሉዕ ብዝኾነ መንገድን ዜጋታት ብእምነቶም ጥራይ ኣደዳ ማእለያ ዘይብሎም ኣደራዓት ክኾኑ ተፈሪዶም እዮም። ይኹን ግን ኣብ ቅርዓትን ቀጽርን እተን ፍቑዳት እየን ዝተባህለለን ሃይማኖታት እውን ኣመንቲ ብዘይ ምዩቕታ ክመላለሱ ኣይክእሉን። ብቓልዕ ክትራን ዝምታን፣ ጭውያን ምክልባትን ዝኸውን ከኣ ኣብ ቀጽርታተን ኣብ ልዕሊ መራሕተንን ተኸተልተንን እዩ። ህዝቢ ከይነቅሕ እሞ ወጽዑን ወጻዕቱን ከየለሊ፣ ከይመሃር እሞ መዚኑን ኣስተውዒሉን ከይከይድ፣ ከይፈልጥ እሞ ከም ኣማንን ከም ዜጋን ዘለዎ ሰብኣዊ መሰል ከይስቆሮ፣ ከይተብዕ እሞ ንቕኑዕ ደጊፉ ንእከይ ምንጻግ ከይላመድ፣ ንሓቅን ንመርገጽን ዝኽፈል ዋጋ ሰዓብ ኸይረክብ ስለ ዝተፈርሐዩ፣ ኣርኣያታቱ ብምስዋር ክርዕድ ተደልዩ። ውሕስነት ኣብ ዙርያቶም ምእንቲ ሓቂ ካብ ምሟት ብሓሶት ምንባር ዝመረጹ ክትደምቕ እውን ተሰሪሑላ እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እታ ኣብ ምፍላም እዚ ሕቶ ዝቐረበት ሕቶ መሰል ሓሳብ፣ ዳህሲሳ ከም እትረኽቦ ካብ ዝተገመቱ ነጥብታት ሓደ ኮይኑ ተጠቒሱ ዘሎ ዛዕባ ኸኣ፣ እቲ ኣብዚ ቀረባ ዓመታት ልሙድ ኮይኑ ዘሎ ምሕታት ገንዘባዊ ሓገዝ ካብ ህዝቢ፣ ማለት ጎፋንድሚ ዝብል ዛዕባ እዩ። መቸም ምስቲ ኣብ ኤርትራ ዘሎ ድሩትነት ምትሕልላፍ ሓበሬታን ቀይዲ ምግላጽ ሓሳባትን ብምንጻር፣ እዞም ዕድልን ሰብን ረኺቦም ደሃዮምን ቃንዛኦምን ክንሰምዖ ክኢልና ዘለና ዜጋታትና፣ ክንደይ ሚእታዊት ናይቲ ከየድመጸ ቃንዝኡ ከይነገረ፣ ምስ ሓጋዚኡ ከይተራኸበ፣ እኳ ከይተንፈሰ ዝሳቐ ዘሎ ህዝቢ ኤርትራ ይኾኑ? ኣዝዩ ብዙሕ ህዝቢ ርሑቕ ከይተኸደ፣ ኣብ ዝበኣሰ ከይተበጽሐ፣ ዝተጋነነን ልዕሊ ዓቕሚ ዝኾነን ወጻኢታት ከይሓተተ፣ ኣብ ውሽጢ ሃገር ክፈሪ ይኽእል ብዝነበረ መድሃኒትን ዓቕሚ ሰብን ክፍወስ ብዝኽእል ሕማማት ኣደዳ ስቓይን ሞትን ኮይኑ ኣሎ። እዚ ኸኣ ሓካይም ኣንፊጹ ሕማማት ከም ዘስፋሕፍሑ ብምግባር ሕሙም ዘሰድድ ስርዓት ስለ ዘንገስና እዩ። ብዙሓት ልሉያት ሰባት፣ እንተላይቶም ዘለዎም ስምን ሞያን ተጠቒሞም ጽጉማት ክሕግዙ ዝነበሮም ስነ ጥበበኛታት፣ ጉልባቦም ቀሊዖም፣ ዓቕሞምን ዕድሚኦምን ምሉእ ዝሃብዎ ሞያ፣ ነብሶም ክሕግዙ እኳ ከም ዘይክኣሎም እናነገሩን እናርኣዩን፣ ንሕክምናን ካልእ ማሕበራዊ ጸገማት ንምፍታሕ ሓገዝ ህዝቢ ክሓቱ ምርኣይ ልሙድ ኮይኑ ኣሎ። ስለቲ ዝወረደ ኣደራዕን ብሰንኩ ዝተጎሳቐለት ስድራ ቤትን፣ ዝጸበቦ የርህወሉ፣ ዝሓመመ ምሕረት የውርደሉ። ንርኹብ እውን ኢዱ ይፍትሓሉ ከይበልካ ዝሕለፍ ኣይኮነን። ብሓቂ ኸኣ ካብ ነብሶም ሓሊፎም ንቤተሰቦምን ካብኡ ሰጊሮም ንወዲ ዜግኦም ዓቐብ ከደይቡን ዓቕሚ ክመቕሉን ዝነበሮም ስነ ጥበበኛታት ኣብ ከምዚ ወዲቖም ምርኣይ ኣመና ዘሕምም እዩ። ካብቲ ኣብ መላእ ሃገር ወሪዱ ዘሎ ጸበባ ነጺልካ ምርኣዩ ፈጺሙ ዘይከኣል እውን እንተኾነ፣ ዋሕዲ ጥዕና ከቢድ ጸገም ኣብ ውሽጢ ከቢድ ጸገም ብምዃኑ፣ ሻቕሎት ሓንቲ ስድራ ጥራይ እውን ኣይኮነን። ሓደ ቅሉዕ ሓቂ ግን ኣሎ። እቲ ኣብ ኤርትራ ዘሎ ስርዓት ኣብ ልዕሊ ህዝቢ ዘውርዶ ዘሎ ኣደራዕ ክዛባዕን ዘይመልክዑ ክሕዝን፣ ከም መጋበርያ ካብ ዝጥቀመሎም ጉጅለታትን ውልቀ ሰባትን እቶም ስነ ጥበበኛታት ኣብ ቅድሚት ይጥቀሱ። እቶም ንኸምዚ ትጉሃት ከኣ ምስቲ ኣብ ኤርትራ ዘሎ ናብራ ክወዳደር ከሎ፣ ካብ መዛንኦም ሕሽ ኢሉ ክረአ ዝኽእል ናብራ ናይ ምውናን ዕድል ኣለዎም። ኣብ ውትህድርና ኣብ በረኻታት ንዓመታት ከርተት ኣይብሉን። ተገፊፎም ናብ ዓውደ ኲናት ንኸይከዱ ዘድሕን መንቀሳቐሲ እውን ኣለዎም። ኣታዊታቶም ካብ ናይ መዘናኦም ዝሓሸ እዩ። ብፍላይ እኳ እቶም ዩትዩብ ኣብ ዘሰሰነን ቻነላት ክመላለሱ ሓንቲ ዓይኒ መንግስቶም ዝተዓመተሎም ደቂ ዓይኒ መዓር። ከምቲ ዝግባእ ስሞምን ዝናኦምን ተጠቒሞም ሽጉራት ክሕግዙ፣ ሕሙማት ክሕክሙ፣ ስኡናት ክጥውሩ እዩ ነይሩ። ብሰንኪ እቲ ከይረብረቡ ዘጣቕዕሉ ስርዓት ግን ነገራት ብኣንጻር ኮይኑ መዓልቲ መዓልቲ ኣብ ቅድሜና ይስጣሕ ኣሎ። ካብቲ ክኾንዎ ዝግብኦም ናብ መሬት ኣውሪዱ ተጠወርቲ ሓፋሽ ገይርዎም። ነቲ መሰረታዊ ጠለባት ሕክምና ክማልኣላ ናይ ዘይትኽእል ዝዓነወት ሃገር ዋርድያ ኮይኑ ዘሎ ጨካን ስርዓት ካብ ምጥቓዕ ግና ገና ኣይረብረቡን። ክትጥዒ ከለኻ ልሳን ዓማጺ ክትከውን ሓጊኻ፣ ክትወድቕ ከለኻ ውላድ ሓፋሽ ምዃን መለለዪ ስነ ጥበበኛታትና ከይከውን ዘሰክፍ እዩ። እቶም ኣብ ህልቂት ህዝቢ ሰዊዶም ክግዕሩን ከባጭዉን ንሪኦም ዘለና እውን ነዚ ክዝክርዎ ኣይመረጹን። ስነ ጥበበኛታት ኣብ መድረኽ ኣብ ዝድይቡሉ እዋን ኣብ ጎድኒ ህዝቢ ብምዃን ነታ ኣብ እዋን ጸገሞም ኣብ ሕቑፎ ህዝቢ ክህልዉላ ዝደልዩ መዓልቲ እንተ ዝሰርሕዋስ ክንደይ ኮን ሰናይ ምኾነ። እዚ መልእኽቲ ነቶም ቅኒት ክራሮም ምስ እህህታ ህዝቢ ዝቓንዩ፣ ብመልእኽቲ ድርሰቶም ንሕቶ ህዝቢ ዘቃልሑ፣ ብቕብኣታቶም ዛንታ ወለዶታት ዝስንዱ ስነ ጥበበኛታት ኣየጠቓልሎምን እዩ። ይኹን ግን ኣብ ስነ ጥበብ እውን ከምቲ ኣብ ጉዳይ ሃይማኖታዊ እምነት ዝተመልከትናዮ ክስተት ክድገም ኢና እንዕዘብ። እቶም ንትርግታ ህዝቢ ዘዳምጹ ካብ ዓዶም ርሒቖም፣ እቶም ንፊስካ ዓማጺ ዘዳምጹ ኸኣ ካብ ሓቂ ርሒቖም።